ሄሎ ዝኸበርክን ኣሕዋተይ፣ ከመይ ቀኒኽን? ደሓን ዶ ቀኒኽን? ኣነ እግዚኣብሔር ይመስገን ጽቡቕ ኣለኹ። ንስኽን ከዓ ጽቡቕ ክትህልዋ ተስፋ ገብር። ሎማዓንቲ ከዓ ብኻልእ ቪድዮ መፂአክን ኣለኹ። እንጆይ ክትገብርኦ ተስፋ ገብር። ሓደሽቲ ትኾንክን መጀመርያ ክንድሕር ኮይኑ ኣብዚ ናተይ ዩቱብ ሕጂ እንዳረኣኹንኦ ከለኽን ሳብስክራይብ ግበራ። እተን ኩሉ ግዜ ሳፖርት ገብራን ኣሕዋተይ ከዓ ብጣዕሚ እየ ደመስግነክን፣ የቐንየለይ። እተን ኩሉ ግዜ ሸር ክገብር ከለኹ ኮመንት ትገብራለይ፣ ላይክ ትገብራለይ ኣሕዋተይ ብጣዕሚ እየ ደመስግን፣ ካብ መጠን ንላዕሊ እየ ደመስግነክን፣ የቐንየለይ። ሎማዓንቲ ከዓ ብኻልእ ቪድዮ መፂአክን ኣለኹ። ናይ ስፕሪንግ ፋሽን ክዳውንቲ ሒዘልክን መፂአ ኣለኹ። ጫማ ገለ ማለት እዩ። መብዛሕትኡ ኣብ ገዛ ዘሎ ማለት እዩ። እቲ ሕብሪ ናይ ስፕሪንግ ሕጂ ኩሉ ግዜ ኣብ ዝኾነ ሲዝን ክኸውን ከሎ እቲ ከለር ኦፍ ዘ ሲዝን፣ ቅድሚ ሕጂ ላስት ፎል እዚ በርገንዲ ገለ ነይሩ፣ ሕብርታት ኣሎ ክስታይ ድኸውን ማለት እዩ። ሕጂ ናይ ስፕሪንግ ከዓኒ ክስታይ ክንገብር የብልናን ማለት እዚ ሕብሪ ኣሎ ገለ ኢልና ክስታይ ክንብል የብልናን። ዝደለናዮ ክንክደን ንኽእል ኢና፣ ግን ከምዚ ናተይ ፋሽን እንድሕር ትፈትዋ ኮንክን ከለር ኦፍ ዘ ሲዝን እዚ ብጫ ኣብዚ ዘሎ ትሪኦ ዘለኹም ብድሕረይን እዚ ገይረዮ ዘለኹም ፒንክን እዩ። እዚ ፒንክ ጎልፎ ናተይ ናይ ኤክስፕረስ እዩ። ኣብ ኤክስፕረስ ጽቡቕ ጽቡቕ ሴል ገለ ትረኽባ ኢኽን። መብዛሕትኡ ድገዛእኽዎ ገለ መለ ሓድሽ የብለይን፣ ግን ኣብ ገዛና ዘለና ማለት እዩ። እቲ ሕብርታት ሕጂ ኣነ እዚ ከለር ፒንክ ብጣዕሚ እየ ድፈቱ፣ ኩላትክን ትፈልጣ ኢኽን። ምኽንያቱ ከምኡ ብለክን እየ መብዛሕትኡ ግዜ። እዚ ጎልፎ ሕጂ እዚ ከምዚ ዓይነት ሕብሪ ክዳን ድኾነ ዋላ ካምቻ ዋላ ክዳን ድኾነ ሕብሪ ማለት እዩ። እዝን ከለር ኦፍ ዘ ሲዝን እዩ ዘሎ። ካልእ ከዓ እቲ ጫማ ቡትስ ኣርእየክን ነበርኩ፣ ከርእየክን እየ ሕጂ ኣብዚ ኣሎ፣ ቅድሚ ሕጂ ኣርእየክን ነበርኩ። እሱ ኣሎ፣ ግን ቀንዲ እዚ ባተር የለው ዝበሃል እዚ ብጫን እዚ ገይረዮ ዘለኹ ፒንክን እዚ ብጣዕሚ ንስፕሪንግ፣ ናይ ስፕሪንግ ፋሽን ሕብሪ እዩ ዘሎ ማለት እዩ። ከለር ኦፍ ዘ ሲዝን ማለት እዩ እዚ ገይረዮ ዘለኹ። ሕጂ እዚ ጎልፎ ኣነ ገይረ ኣለኹ። ካልእ ብዙሕ ኣለኒ ፒንክ፣ ፒንክ ስለ ዝፈቱ ዋላ ጫማ እዚ ሃሳስ ፒንክ ማለት እዩ። ደሚቕ ፒንክ ከማን ፈቱ እየ፣ ብዙሕ ኣለኒ፣ ግን እዚ ሃሳስ ፒንክ እዚ ከምዚ ዓይነት እሱ ፋሽን መፂኡ ኣሎ። ካልእ እዚ ቅድሚ ሕጂ ገይረዮ ርኢኹንኦ ነይርክን ኢኽን። እዚ ጅልዕ ዝበለ ናይ ክስታይ ናይ ላዕሊ እዚ ሕብሩ እዚ ከዓኒ እንደገና ስታይል ከዓ ከምዚ ዓይነት እዩ መፂኡ ዘሎ። እዚ ቦሆ ቺክ ገለ ዝበሃል፣ ቦሆ ቺክ ዝበሃል ስታይል ከምኡ መፂኡ ኣሎ። ከምታት ማለት እዩ። ከም ሽፎን መሳሊ ግፍሕፍሕ ዝበለ ከምዚታት ዓይነት ማለት እዩ። እዚ ግፍሕፍሕ ዝበለ ከምታት ስታይል መፂኡ ኣሎ። ሕጂ እዚ ናተይ ዝነበረ እዩ። ሕጂ ኣብ ክስታይ ገይረዮ ማለት እዩ። ቅድሚ ክንደይ ማለት እዩ፣ ቅድሚ ክንደይ ካብ ኣስመራ ደምፃህዋ ክዳን ኣላ ንሓንቲ ሓደ መዓልቲ ከርእየክን እየ። ሽዑ ንገብሮ ነበርና ኣብቲ ተመራዕኹሉ ገለ ግዜ ሓደ ክልተ ሰለስተ ድኸውን ክዳን ኣለኒ፣ ንመዘከርታ ኢለ ደቐመጥክዎ ማለት እዩ። ቅድሚ ምውላደይ ገለ። ሕጂ ሽዑ ዝነበረ ፋሽን ሕጂ መፅእ ኣሎ። እቲ ባብል ስከርት ገለ ዝበሃል ማለት እዩ። እዚ ኣብዚ እግርኻ ኣብዚ ታሕትስ ከምዚ ግፍሕ ዝበለ ዓይነት ገለ ስከርት ከርእየክን እየ ሕጂ ምስ ኣውፃእኽዎ ማለት እዩ። ካልእ ግዜ ከምኡታት ፋሽን መፂኡ ኣሎ። ሶ እንዳተመላለሰ እንዳተመላለሰ እቲ ፋሽን ድመፅእ። ሶ ኣብ ገዛና ዝነበረና እዚ ሕጂ ኣብ ገዛ ዝነበረኒ እዩ፣ ግን ከምዚ ሽፎን ነገር ከሎስ ገፊሕ ኢዱ ገለ መለ ከምሳት ይመፅእ ዘሎ። ምስ ጂንስ ጌርካ ምስ ዝኾነ ጌርካ ትገብሮ። ኢንጀነራል ኣብዚ ገዛ ስለ ዝነበረ ኣብኡ ከለኹ ከርእየክን ኢለ እምበር ድገዛእኽዎ ብዙሕ የለን። ጨጉረይ ርኢኽን ኢኽን፣ ጽቡቕ እዩ ዘሎ ጨጉረይ፣ ቫይታሚን እንዳወሰድኩ ዝረኣኹን ማለት እዩ። ጽቡቕ እዩ ዘሎ። ካልእ ከዓኒ እዚ ጎልፎ ከዓ ቅድሚ ሕጂ እዚ ገይረዮ ነይረ ኣብዚ ዩቱብ፣ ካብ ኖርድስትሮም ገዚአ ዝነበርኩ ጎልፎ ከዓ ብጫ፣ እዚ ከዓኒ ከምዚታት ዓይነት ማለት እዩ። ጽቡቕ ጎልፎ እዩ። ናይ ኖርድስትሮም እንድሕር ሴል ክኸውን ከሎ ገዚእኽንኦ ጎልፎታት ገለ ካብኡ ጽቡቕ እዩ ማለት እዩ። እዚ ከዓ ፋሽን እዩ ዘሎ። ናይ ግድን ኣይኮነን ፋሽን ክንገብር፣ ግን ዝንጥ ኢልካ ክትወፅእ ደሎ ካልእ ሰብ ድገብሮ ክስታይ ክትገብር ከዓ ደስ ዝብለካ። መብዛሕትኡ ግዜ እተን ፋሽን ኣበይ ከና ክንረኽቦ ንኽእል፣ ኣበይ ክንገዝኦ ገለ ትብላ ከዓ፣ እስቲ ሕጂ ዛራ እንድሕር እትው ኢልክን ኣብቲ ቅድሚት ደሎ ክስታይ፣ ኣብቲ ቅድሚት ደሎ ክዳውንቲ እሱ ሕጂ ደሎ ፋሽን ማለት እዩ። ከምኡ ኣብ H&M እንድሕር ከድና እትው ምስ በልና ኣብቲ ፊት ንፊት ዝገብርዎ እቲ ሓድሽ ደሎ ትረንድ ዝኾነ ክዳውንቲ ገለ ማለት እዩ። ሕጂ ድሕር ዝንጥ ትብላ ደሊኽን ዋላ ካምቻ ኣለኒ ከምዚ ፒንክ ሃሳስ፣ ዋላ ብዙሕ ዓይነት ከምዚ ፒንክ ስለ ዝፈቱ ብዙሕ ፒንክ ኣለኒ፣ ዋላ ጫማ ገለ ማለት እዩ። ሶ እሱታት ክትረኽቦ ትኽእላ ኢኽን። ካልእ እዚ ከዓኒ ከምኡ ማለት እዩ። እዚ ከምዚ ጅልዕ ዝበለ ከምዚታት ይመፅእ ዘሎ። ዋላ ምስ ጂንስ ጌርና ዋላ ምስ ክዳን ጌርና ከምዚ ዓይነት ክዳን ከዓ ክስታይ ዝኾነ ከዓኒ ጽቡቕ ማለት እዩ። ነዚ ሳመርን ክስታይን። ካልእ ሕብሪ ዝበልኩኽን እዚ ቡት ሕጂ በቃ ብጣዕሚ እየ ዝፈትዎ። ቅድሚ ሕጂ ኣርእየክን ነይረስ ስቲል ግን ክስታይ ዘሎ፣ ዋላ ፋሽን ኣይኹን ኩሉ ግዜ ፋሽኑ ዶ ይወድቕ ማለት እዩ። ግን እዚ ሕብሪ ከምዚ ወታደራዊ ዓይነት ከዓኒ ክስታይ መፂኡ ኣሎ። ርኢኽንኦ ብዘይ ዕረፍቲ እየ ክስታይ ገይረዮ እዚ ቡት። እዚ ድሓለፈ ዊንተር ክኸውን ከሎ ግን ደሓን ክኸውን ከሎ ወይዘር እምበር ንዊንተር ዊንተር ኣይከውን እዩ። እዚ ከምዚታት ሕብሪ ከዓ ማለት እዩ። ካልእ እዚ ኣርእየክን እየ፣ እዚ ከምዚታት። ከምዚ ግፍሕፍሕ ዝበለ ከምስታት ማለት እዩ። ፋሽን እዩ ዘሎ። ካልእ ጅንስ፣ ኣብ ልዕሊ ጅንስ ከዓ ፋሽን እዩ ዘሎ። ጅንስ ሕጂ ዝኾነ ዓይነት ጅንስ ትገብራ ትኽእላ ኢኽን። ደነም ጃኬት ማለት እዩ። ዝናተይ ሕጂ ናይ ኤክስፕረስ ዝነበረ እዩ። ኣብ ጃንዋሪ ገዚአ እዮ ነይረ፣ ሴል ነይሩ፣ ኩፖን ከዓ ነይርኒ። ናይ ኤክስፕረስ ፅቡቕ ነገር ክዳውንቶም ንኩሉ ግዜ ዝኸውን፣ እንደገና ከዓ ሴል ክኸውን ከሎ ኩፖን ከዓ ኩሉ ግዜ እዮም ዝሰዱልካ። ፅቡቕ ኳሊቲ ክዳን ንዓመታት ጌርካዮ ዘይባላሾ። ቅድሚ ምውላደይ ዝነበረኒ ጅንሳት ኣለኒ ንዓይ ሕጂ። ፅቡቕ ጅንስ እዩ ናቶም። እዚ ናይ ኤክስፕረስ እዚ ጃኬት ማለት እዩ። ከምዚ ዓይነት ኮይኑ፣ ከምዚ ዓይነት ዋሽ እንድሕር ኮይኑ ፅቡቕ፣ ግን ዝኾነ ዓይነት ጅንስ ክኸውን ይኽእል እዩ። ግን እዚ ከምዚ ዳርክ ዋሽ፣ ከምዚ ፅልም ዝበለ ጅንስ ከምኡ ስረ ገይረ ኣለኹ ኣይረአን እዩ ደሎ እምበር ጅንስ ናይ ላዕልን ጅንስ ናይ ታሕትን ከዓ ፋሽን መፂእ ኣሎ ማለት እዩ። እዚ ሕጂ ኣብ ኣስመራ ኩሉ ግዜ ከምዚ ንገብር ነርና። ሓደ ግዜ ኣርባዕተ ዲና ሓሙሽተ መሓዙት ሻምሩክ ኣቲና ከምዚ ዓይነት ጃኬት መብዛሕትና ጌርና ማለት እዩ። ካልኦት ግሩፕ ኣዋልድ ከዓኒ በቲ ጥቓና ዝነበረ ከዓ ከምኡ ገይረን ነይረን ማለት እዩ። ድሓር ጃኬት ካውፂኻ ክስዕስዕ ገለ፣ ድሓር ምስ ወዳእና ክንወፅእ ከለና ናይ ኩላትና ጃኬት ሓንቲ ናይቲ ሓንቲ ወሲዳ፣ ሓንቲ ናይቲ ሓንቲ፣ ደይንፈልጠን ኣዋልድ ማለት እዩ፣ ደቂ ኣስመራ። ሕጂ እንታይ ክብል ደልየ፣ እዚ ፋሽን ነይሩ፣ ኩላትና ከምዚ ንገብር ነርና ማለት እዩ፣ ከምዚ ዓይነት ጂንስ ጃኬት። ሕጂ እቲ ፋሽን እንዳተመላለሰ እንዳተመላለሰ ስለ ዝመፅእ እዚ ናይ ግድን ፋሽን ኮይኑ፣ I mean ትረንድ ኮይኑ ዘይኮነስ ኣብ ዝኾነ ግዜ ክንክደኖ ንኽእል ኢና። እዚ ጂንስ ጃኬት ማለት እዩ። ብዙሕ ብፍላይ ከምዚ ሓፂር ገለ ፈቲ ኣነ ኣለኒ፣ ዋላ ከምዚ ንውሕ ዝበለ ከዓ ኣለኒ ማለት እዩ። ካልእ ንዑ ዝመስል ከዓኒ ሕብሪ ዳርክ ዋሽ ከዓ እዚ ከዓ ኣለኒ። ከምዚ ብሌዘር ዓይነት ኮይኑ ስኒ ዳርክ ዋሽ ከዓ እዚ ከዓኒ ከምዚ ማለት እዩ። እዚታት እዩ ኣብዚ ሕጂ ግዜ ናይ ግድን ኣይኮናን ካልእ ክንገዝእ ክብለክን ዝለ ዘለኹ እየ፣ ግን ከምዚ ዓይነት ሕብሪ ዝኾነ ድምቕ ዝበለ ጂንስ ከምኡታት እዩ ሕጂ ፋሽን መፂኡ ዘሎ። ዋላ ታህሳስ ግን ኣነ ሕጂ ታህሳስ ኩሉ ግዜ ዝገብሮ ስቲል እሱ ከዓ ፋሽኑ ኣይወደቐን፣ ፋሽን ኣሎ ማለት እዩ። ካልእ እንታይ ከርእየክን ደልየ፣ እዚ ቅድሚ ሕጂ ኣርእየክን ነይረ። እዚ ከምዚ ዓይነት እዚ ስዌድ ኮሎስ እዚ ከምታት ዘለዎ ገለ ከዓ ፋሽን መፂኡ። ሕጂ ሲምፕል ነገር ተኸዲንካ ብላዕሊ እዚ እንድሕር ጌርካዮ ዝንጥ ትብል ማለት እዩ። ካልእ ኩሉ ግዜ ከምቲ ኩሉ ግዜ ዝብለክን እንድሕር ናይ ክሳድ ናይ እዝኒ ገለ ውስኽ ኣቢልካሉ ዝንጥ ኢኻ ትብል። ወላ ሲምፕል ነገር ተኸዲንና ከምዚ ታይት ገለ ጌርና፣ መብዛሕትና ሕጂ ኣብዚ ብፍላይ እዚአን ኣዴታት እንድሕር ኮይና ደቅና ትምህርቲ ክነብፅሕ ወይ ዝኾነ ነገር ናይ ትምህርቲ ተሎ ገለ ኣብዚ ዓዲ መብዛሕትኡ ዘን ሳበርብ ማምስ እዚ ስረ ታይት ታይት እየን ድኾም እዚ ምሻሎ ናይኪ ስረ፣ ሉሉለሚን ስረ፣ ኖርማል ሌጊን ከምዚ ዝንጥ ኢለን ገለ ኣይመፃን እየን። ሶ ዋላ ከምኡታት ጌርና ሕጂ ውፅእ እንድሕር ኢልና፣ እንድሕር ደሓን ቁሪ ኣሎ እዚ ቡትስ ክንገብር ንኽእል ኢና። ብላዕሊ ግን ከምዚ እዚ ጃኬታት ንእሽተይ ነገር፣ ንእሽተይ ሌዘር ወይ ንእሽተይ ጃኬት ከምዚ ጌርካ ሲምፕል ጁር እንድሕር ጌርካ፣ ዋላ ዝዓባ ይኹን ድርብርብ ኣቢልካ ከምቲ ቅጥን ዝበለ ቅድሚ ሕጂ ዝረኣኹ እንድሕር ጌርካ ከዓ ዝንጥ ትብል ማለት እዩ። ካልእ ጫማ ዋላ ዛራ ከይደ ነይረ ብቅድሚ ትማሊ ድየ ገለ፣ እዚ ጫማ ካብ ዛራ ዝረኣኹክን ቅድሚ ሕጂ እዚ ፋሽን እዩ ደሎ ማለት እዩ። እዚ ከምዚ ስዌድ ኮሎስኒ እዚ ፅቡቕ ፍላት ክጥዕም ከዓ መዓት እዩ። ከምዚ ከሎ በርገንዲ ኣሎ፣ ደም በጊዕ ማለት እዩ። እንደገና ከምዚ ነብሪ ነብሪ ዘለዎ ኣሎ። እዚታት ጫማታት ከዓ ስቲል ኣብ ፋሽን እዩ ደሎ ማለት እዩ፣ ትረንድ እዩ ደሎ። ካልእ ዝኾነ ዓይነት ከምዚ ኪትን ሂል ዝበሃል ከዓኒ በርገንዲ ገለ ርእየክ ነይረ ቅድሚ ሕጂ፣ ካብ ኖርድስትሮም ራክ ድየ ገለ ዝገዛእኽዎ ናይ ሺኢን ኣሎ ኣርእየክን ነይረ። ሕጂ ግን እዚ ናይ ዊንተር ኩሉ እቲ ክዳውንቲ ክስታይ ምስ ኣበልክዎ ፅቡቅ ገይረ ካልእ ግዜ ከርእየክን እየ። ግን ከምዚ ዓይነት ጫማታት ከዓኒ ምዚ ማለት እዩ። ሕጂ ናይ ቀደም ጫማ እዩ እዚ፣ ግን ምዚታት ገለ ጅንስ ዋላ ጌርካ ዋላ ድኾነ ጎና ነገር ጌርካ ከምዚ ጌርካ ከዓኒ ዝንጥ ትብል። ብዙሕ ኣይድክም እዚ ጫማ፣ ናይ ቀደም ጫማ እዩ ማለት እዩ። ግን ፅቡቕ ኣዘንጥ ኣብለካ፣ ዝንጥ ኢልካ ክትወፅእ ከለካ ከዓ እዚ ጌርካ ትወፅእ። ካልእ ከዓኒ እዚ ናይ ዩኒቨርሲቲ ጫማ ቅድሚ ሕጂ ኣርእየክን ነይረ ከምዚታት ማለት እዩ። እዚ ከዓ ፅቡቕ ብዙሕ ኣይድክምኒ። ናይን ዌስት ጫማ ኣየድክምኒ እንድሕር ትፈልጦ ኮንክን ዋክ ክትገብር ከለካ ገለ ኣይሕመካን እዩ። ናይ ኤክስፕረስ ገለ ጫማ ዘናጥ ፅቡቕ ፋሽን ገለ ከሎ ግን ምስ ገበርካዮ ካብዚኣ ናብዚኣ ክትከይድ ኣይትኽእልን ኢኻ። ግን ሓንቲ መሓዛይ ናይን ዌስት ፅቡቕ ጫማ ኣይድክም እዩ ምስ በለትኒ ቀደም፣ መብዛሕትኡ ግዜ ሕጂ ናይን ዌስት ጫማ ክገብር ከለኹ ኣየድክመካን እዩ ማለት እዩ። ብጣዕሚ ፅቡቕ ስለ ዝኾነ ናይን ዌስት ከዓኒ ዘናጥ ዘናጥ ብራንድ ከዓ፣ ዘናጥ ዘናጥ ፋሽን ከዓ ስለ ዘምፁ እንድሕር ረኺብክን ከምዚታት ገለ ከዓኒ ኣብ ገዛና እንድሕር ኣለና ከዓ ቅድሚ ሕጂ ዘርእየክን ነይረ እየ። መብዛሕትኡ ዝደርእየክን ዘለኹ ኣብ ገዛ ዝነበረ ማለት እዩ። ካልእ ኣዲዳሳት ከዓኒ ከምቲ ደርኣኹን ኣዲዳስ ሳምባ ገለ ቅድሚ ሕጂ ኣርእየክን ንገብር ነርና ማለት እዩ። ሕጂ ከዓ ከምኡ ከሎ ፑማ፣ ሕጂ ፑማ ኣብ ኣስመራ ንገብሮ ነርና። ኤግዛክትሊ ከምዚ ሕጂ መፂእ ዘሎ ፋሽን ቀይሕን ፃዕዳን ፑማ መብዛሕትኡ ዘን ፋሽን ኣዋልድ ዝገብርኦ ልክዕ ከምኣ ነይርኒ ንዓይ። ፑማ ገብር ነይረ ማለት እዩ። ሳምሃው ኣብዚ ዓዲ ምስ መጻኹ ግን ፑማ ገዚአ ይፈልጥኒ ፑማ ጫማ ማለት እዩ። ሕጂ ከምቲ ፑማ ስኒከር እሱ ፋሽን እዩ ደሎ። እዚ ግን ናተይ ከም ሕጂ ኣርእየክን ነይረ። ልክዕ እዚ ሕብሪ ሕጂ ፋሽን እዩ ደሎ። እንደገና እዚ ጫማ ከዓ ፋሽን እዩ ደሎ ከምዚ ዓይነት ማለት እዩ። እዚ ከዓ ዋላ ምስ ክዳን ዋላ ምስ ጂንስ ምስ ዝኾነ ክንገብሮ ንኽእል ኢና። ብፍላይ ክዳን ማእኸል ከምዚ ምሻ ኣሎ፣ ዋላ ሓፂር ክዳን ጌርካ ዋላ ማእኸላይ ክዳን ዋላ ነዊሕ ጎና ገለ ጌርካ ከምዚ ጌርካ ሲምፕል ናይ ላዕሊ ፃዕዳ ማልያ ከምዚ ገይረ ዘለኹ ማለት እዩ። ድሓር ጎልፎ ከምዚኣ ግብር ኣቢልካ በቃ ዝንጥ ኢልካ ትወፅእ ማለት እዩ። ናይ ክሳድ ገለ ዋላ ዓብዪ ከምዚ ኣነ ዝገብሮ ዓበይቲ ኣይኹን፣ ግን ኩሉ ግዜ ናይ እዝንን ናይ ክሳድ እንድሕር ጌርካ ሲምፕል ዋላ ተኸዲንካ ዝንጥ ኢልካ ትወፅእ ማለት እዩ። ብጣዕሚ ደስ ብለካ። ናይ ግድን ኣይኮነን ኩሉ ነገር ኣነ ዘርእየክን ዘለኹ ስታይል ገብረ፣ ግን ኣብ ገዛና ዘለና ጌርና ዝንጥ ንብል ማለት እዩ። ብጣዕሚ ቢዚ ስለ ዝኾንና መብዛሕትኽን ዝናተይ ትሪኦ ኣዴታት ከምዚ ከማይ ስለ ዝኾንክን፣ ግን ከምቲ ኩሉ ግዜ ዝብለክን በቃ ከምኡ ስለ ዝኾንና ነብስና ክነውድቕ የብልናን። ብጣዕሚ ኢና ንደክም፣ ብጣዕሚ ኢና ንሰርሕ። ሶ ከምዚ ጌርና ነብስና ቴክ ኬር ክንገብር ኣለና። ካልእ እንታይ ከርእየክን፣ እዚ ኦክያለ ከዓኒ ዓቢ ኦክያለ፣ ኣነ መብዛሕትኡ ግዜ ዓቢ ኦክያለ ብጣዕሚ እየ ዝፈቱ። ስካርፍ ከዓኒ ብጣዕሚ እዩ ፋሽን መፂኡ ዘሎ። ቅድሚ ሕጂ ኣርእየክን ነይረ፣ ከርእየክን እየ ዘሎ። ሕጂ ካብ ክስታይ ኣምፅአ ነይረ። ቅድሚ ሕጂ ናይ ኣማዞን ኣርእየክን ነይረ፣ ካብ ሽእን ኦርደር ገይረ ነይረ። እዚ ከዓ ናይ ኣማዞን ድዩ ገለ ናይ ቀደም ስካርፍ እዩ። ቅድሚ ሕጂ ገይረ ነይረ፣ ጨጉረይ ኣብዚ ኣርእየክን ነይረ። ከምዚ ዓይነት ስካርፍ ከዓ ፋሽን መፂኡ ኣሎ። ከመይ ከርእየክን ደለ፣ ኦክያለ ዓቢ፣ እዚ ኦክያለ ዓቢ ጌርካ ከምዚ ጌርካ ማለት እዩ። እዚታት ዋላ ፀሓይ ክኸውን ከሎ ሲምፕል፣ ሕጂ ዋላ ሌጊንግ ገለ ጌርካ ማለት ከምዚ ታይት ጌርካ ዋላ ጂንስ ጌርካ ክትወፅእ ከለኻ ዋላ ግሮሰሪ ክንከይድ ከለና ሲምፕል ከምዚኣ ጌርና ዓቢ ኦክያለ ዋላ ሜክኣፕ ኣይንግበር ማለት እዩ። ከምዚታት ከዓ ፋሽን እዩ መፂኡ ዘሎ። ከምዚ ጌርና ዋላ ዝንጥ ክንብል ንኽእል ከምዚታት ኢልና ማለት እዩ። ነቲ ፀሓይ ከዓኒ ከምዚ ኢልካ ክትወፅእ ትኽእል ከለኻ ከዓ በቃ ደስ ዝብለካ። ዋላ ክትዝውር ከለኻ ከምዚ ኢልካ ተዘዊርካ በቃ ደስ ዝብለካ ዝናጥ ማለት እዩ። ዓሚ ኣርእየክን ነይረ ከምዚ ገይረ፣ ኣርእየክን ድየ ተሳኢለ ገለ ነይረ ድየ ኣይ ዶንት ኖ፣ ከምኡታት ኢለክን ነይረ። ኤኒወይ ግን ከምዚታት ገይረ ነይረ፣ ፋሽን ኢለ ኣርእየክን ነይረ። ሶ ከምዚ ጌርና ከምዚታት ጌርና ከዓኒ ሲምፕል ተኸዲንና ከዓ ዝንጥ ንብል ማለት እዩ። ዋላ ከምኡ ክንገብሮ ንኽእል፣ ዋላ ኣብዚ ክሳድና ከዓ ከምዚ ጌርና ከዓኒ ዝንጥ ኢልና ከዓ ዓቢ ኦክያለ እንድሕር ጌርካ ዝንጥ ኢኻ ትብል። ናይ ግድን ኣይኮነን ክቡር ኦክያለ ክትገዝእ፣ ግን ዋላ ካብ ኣማዘን ዋላ ኣብ ሽእን እቲ ብቐዳማይ ዝረኣኹኽን ናይ ሽእን ፅቡቅ ኦክያለ ዓበይቲ ዓበይቲ ማለት እዩ። ዓቢ እንድሕር ኮይኑ ኦክያለ ኣዘንጥ ኣብለካ ዋላ ንእሽተይ ከዓ ይኹን ማለት እዩ። ግን ኣነ ዓቢ እየ ዝፈቱ፣ ምስዚ ገፀይ ከዓኒ ፅቡቅ ዓቢ ስለ ዝኸይድ ማለት እዩ። ሶ ናይ ሎማዓንቲ ቪድዮ እዚኣ ትመስል። ኢንጆይ ጌርክን ክትኮና ተስፋ ገብር። ሓደሽቲ እንድሕር ኮንክን ከምቲ ዝበልኩኽን ስጋብ ሕጂ እንድሕር ሳብስክራይብ ዘይገበርክን ሕጂ ከይወፃኽን ከለኽን ሳብስክራይብ ግበራ። ካብ መጠን ንላዕሊ እየ ደመስግነክን። የቐንየለይ። ኣብ ቀጻሊ ብኻልእ ቪድዮ ክሳብ ንራኸብ ከዓ ሰላም የራኽበና። ባይ።